ተኹላ መግቢ እናበልዓ ኸሎ ኣብ ጎረርኡ ዓጽሚ ተቐርቂርዎ ዘውት ሰኣሉ እናድልየን ከሎ ንደርሆ ማይ ረኸባ። ብኢዱ ኣመልኪቱ ክትቀርቦ ምስ ጸውዓ ደርሆ ማይ ሽግሩ ክትሰምዖ ናብኡ ገጻ ምስ ቀረበት ኣብ ጎረሮይ ዓጽሚ ተቐርቂሩኒ ስለ ዘሎ በጃኺ ኣውፅኤለይ ኣነ ድማ ዓስብኺ ክህበኪ እየ ትበላ። ደርሆ ማይ ክሳዳ ናብ ውሽጢ ጎረሮ ተኹላ ኣእትያ ነቲ ዓጽሚ ኣውጻእትሉ እሞ ተኹላ ሩፍታ ረኸባ። ደርሆ ማይ እንታይ ደኣ ድንን ትብል ዓስበይ ክትበኒ እኳ እየ ዝጅበየካ ዘለኹ በለቱ ብህረፍረፎት። ተኹላ ዘረባ ኣስደሚምዎ ርእሱ እናነነቕነቐ ወይ በሽቀጥቀጥ ርእስኺ ኣብ ውሽጢ ኣፍ ተኹላ ኣትዩ ብድሓን ምግልጋሉ ኸይኣኽለክስ ዓስቢ ኸዓ ደሊኺ በሊ ሰሚዕነልክ ኣለኹ ስቕ ኢልኪ ኺዲ በጃኺ ብምባል እናስሓቐ ኣፋንዋ።